ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ኣሜሪካውያን ዘይኮኑ ኣውፈርቲ ኣብ ኣሜሪካ ክሰርሑን ክነብሩን ዘኽእሎም ወርቃዊ ካርድ ብ5 ሚልዮን ዶላር ንኽገዝኡ ዕድል ክኸፍት ምዃኑ ኣፍሊጡ። እዚ ምስ ግዜ ዜጋ ናይ ኣሜሪካ ክገብር ዝኽእል ወርቃዊ ካርድ ዶናልድ ትራምፕ ሕጂ ከም ሓሳብ ኣቕሪብዎ ዘሎ ኮይኑ፣ ኣብ ግብሪ ምስ ዘውዕሎ ድማ ብቐሊሉ ኣብ ኣሜሪካ ትካላት ክኸፍቱ፣ ክሰርሑን ከምኡ ድማ ዜግነት ክረኽቡን ክኽእሉ እዮም። ዶናልድ ትራምፕ ናብ ስልጣን ካብ ዝመጽእ ኣትሒዙ ጸረ ስደተኛታት ዝኾነ መርገጺ ብምሓዝ ብዘይሕጋዊ መንገዲ ናብታ ሃገር ዝኣትዉ ስደተኛታት ክጥረዙ፣ ብሕጋዊ መንገዲ ሕቶ ዕቑባ ኣቕሪቦም ናብ ኣሜሪካ ክመጹ ክጽበዩ ዝጸንሑ ድማ መንገዶም ክናዋሕ ኣብ ዝገብረሉ ዘሎ እዋን እዩ። ሕጂ እዚ ወርቃዊ ካርድ ዝበሃል እማመ ብምቕራብ ብ5 ሚልዮን ዶላር ክሽየጥን ዳሕራይ እዋን ድማ ዜግነት ናይ ኣሜሪካ ንምርካብ ኣፍደገ ዝኸፍትን ምዃኑ ዝሕብር ዘሎ። ፕሬዚደንት ኣሜሪካ ዶናልድ ትራምፕ ብዛዕባ እዛ ሓዳሽ ካርድ ኣመልኪቱ ኣብ ዝሃቦ መግለጺ፣ ወርቃዊ ካርድ ክንሸይጥ ኢና። ኣሜሪካ ነቶም ክኸፍሉ ዝኽእሉ ሰባት ፍሉይ መንበሪ ፍቓድ እያ ኣዳልያ ዘላ። ኣብዚ ሃገር ቅድሚ ሕጂ ቀጠልያ ካርድ ወይ ግሪን ካርድ ዝበሃል ኣሎ። እዚ ሕጂ ዝዛረበሉ ዘለኹ ግን ወርቃዊ ካርድ እዩ። እዚ ወርቃዊ ካርድ ከኣ ዋግኡ 5 ሚልዮን ዶላር ይኸውን። እዚ ወርቃዊ ካርድ ልክዕ ከምቲ ግሪን ካርድ ዝህቦ ሓለፋታት ክህብ እዩ። ንዜግነት ኣሜሪካ እውን ኣፍደገ ክኸፍት እዩ። ሃብታማት ድማ ነዛ ካርድ ብምግዛእ ናብ ሃገርና ክመጹ ክኽእሉ እዮም ኢሉ። ትራምፕ ቀጺሉ፣ እዚ ሓድሽ ወርቃዊ ካርድ ንሃብታማትን ዕዉታትን ዝኾኑ ውልቀ ሰባት ናብ ኣሜሪካ ክመጹ ኣፍደገ ክኸፍት እዩ። ኣብዛ ሃገር ብዙሕ ገንዘብ ከውፍሩ እዮም። ብዙሕ ገንዘብ ግብሪ ክኸፍሉ እዮም። ብዙሕ ሰብ ክቖጽሩ እዮም። ስለዚ እቲ መስርሕ ዕዉት ክኸውን እዩ ክብል ወሲኹ ገሊጹ። ዶናልድ ትራምፕ እዚ ሕጂ ኣቕሪብዎ ዘሎ ናይ ወርቃዊ ካርድ እማመ ኣብ ግብሪ ምስ ዝውዕል ኣብ ውሽጢ ክልተ ሰሙን ሚልዮናት ካርድታት ክሽየጥ ከም ዝኽእል ሓቢሩ ኣሎ። ነዚ ሕጂ ትራምፕ ዝዛረበሉ ዘሎ ወርቃዊ ካርድ ተጠቂሞም ድማ እቶም ኣብ ትሕቲ እገዳ ኣሜሪካ፣ ብሓፈሻ ድማ እገዳ ምዕራብ ዘለዉ ብኦሊጋርክ ዝፍለጡ ሃብታማት ሩስያኸ ናብ ኣሜሪካ ክመጹ ይኽእሉ ድዮም ንዝብል ሕቶ፣ ዶናልድ ትራምፕ እወ፣ ሩስያውያን ኦሊጋርክ እዚ ካርድ ገዚኦም ናብዛ ሃገር ክመጹ ክኽእሉ እዮም። ኣነ ዝፈልጦም ብዙሓት ሩስያውያን ኣውፈርቲ ኣለዉ ብምባል፣ ሩስያውያን እውን ነታ ካርድ ተጠቂሞም ናብ ኣሜሪካ ክመጹ ከም ዝኽእሉ እዩ ተዛሪቡ። ሚኒስትር ንግዲ ኣሜሪካ ሃዋርድ ሉትኒክ ድማ፣ እዚ ሕጂ ትራምፕ ዘቕርቦ ዘሎ ናይ ወርቃዊ ካርድ ፕሮግራም ነቲ ናይ ኣውፈርቲ EB-5 ዝበሃል ዓይነት ፕሮግራም ክትክእ ከም ዝኽእል ተዛሪቡ ኣሎ። ገለ ነዚ ናይ ትራምፕ መደብ ዝቃወሙ ግን ንዜግነት ኣሜሪካ ኣብ ዕዳጋ የውርዶ ኣሎ ብምባል ነቐፌትኦም ገሊጾም ኣለዉ። ኲናት ሱዳን ብሓያል መልክዑ ይቕጽለሉ፣ ከምኡ ድማ ሰራዊት ሱዳን ኣብ ማእከል እታ ሃገር ሰፊሕ ዓወታት የመዝግቡ ኣብ ዘለወሉ ግዜ፣ ብሃንደበት ኣብ ኦምድሩማን ከባቢ ሓንቲ ናይ ሰራዊት ሱዳን ምዃና ዝተገልጸት ናይ ጽዕነት ወተሃደራዊት ነፋሪት ወዲቓ 46 ሰባት ህይወቶም ከም ዝሰኣኑ ተሓቢሩ። ብመሰረት ወጺኡ ዘሎ ዜናታት ድማ፣ እታ ናይ ሰራዊት ሱዳን ዝኾነት ወተሃደራዊት ነፋሪት ኣብ ከተማ ኦምድሩማን ኣብ ከባቢ መንበሪ ገዛውቲ ብምውዳቓ፣ ተሳፊሮማ ዝነበሩ ጥራይ ዘይኮነ፣ ኣብ ባይታ ዝነበሩ ዝወደቐቶም እውን ህይወቶም ዝሰኣኑ ውልቀ ሰባት ከም ዘለዉ እውን ተሓቢሩ ኣሎ። እታ ነፋሪት ኣብ ከተማ ኦምድሩማን ኣብ ከባቢ መንበሪ ገዛውቲ እያ ወዲቓ። ብድምር ድማ ክሳብ ሕጂ መሰረት ሮይተርስ ኣውጺእዎ ዘሎ ሓበሬታ 46 ሰባት እዮም ህይወቶም ስኢኖም ዘለዉ። እቲ ሓደጋ ሰሉስ ድሕሪ ቀትሪ ኣብ ከባቢ ዋዲ ሰይድና ዝተባህለ ሓደ ካብ ከባቢ ኦምድሩማን ዘጋጠመ ኮይኑ፣ ካብቶም ህይወቶም ስኢኖም ዘለዉ 46 ውልቀ ሰባት ድማ ቁጽሮም ዘይተገለጸ ኣብታ ነፋሪት ዝነበሩ ላዕለዎት ወተሃደራውያን መራሕትን ሲቪላውያን ሰበ ስልጣንን ከም ዝርከብዎም ተገሊጹ። ብጀካቶም ብሰንኪ እዚ ሓደጋ ህይወቶም ስኢኖም ዘለዉ 46 ዜጋታት፣ 10 እውን ቆሲሎም ምህላዎም ማዕከናት ዜና ሓቢረን ኣለዋ። ካብዞም በዚ ሓደጋ ናይዛ ነፋሪት ህይወቶም ስኢኖም ዘለዉ ላዕለዎት ወተሃደራውያን መራሕቲ ሓደ ድሮ መን ምዃኑ ተፈሊጡ ዘሎ ኮይኑ፣ ብመሰረት ወጺኡ ዘሎ ዜናታት ድማ ላዕለዋይ ኣዛዚ ሰራዊት ሱዳን ኣብ ከተማ ካርቱም ዝነበረ ሜጀር ጀነራል ባሕሪ ኣሕመድ ከም ዝኾነ ተሓቢሩ። እዚ ይኹን እምበር፣ ካልኦት ብጀካ እዚ ሜጀር ጀነራል ህይወቶም ዝሰኣኑ ላዕለዎት ወተሃደራውያን መራሕቲ መነመን ምዃኖም ኣይተፈልጠን ኣሎ። እዛ ኣብ ሰራዊት ሱዳን ተቖጻጺርዎ ዘሎ ከባቢታት ወዲቓ ዘላ ወተሃደራዊት ነፋሪት ጠንቂ ምውዳቓ እንታይ ምዃኑ እውን ብዕሊ ኣይተገልጸን ኣሎ። ኣብ መንጎ ኢትዮጵያን ኤርትራን ተፈጢሩ ዘሎ ፍሕፍሐ ብላዕለዎት ሰበ ስልጣን እውን ግብረ መልሲ እንዳተዋህበሉ ኣብ ዝርከበሉ ዘሎ ግዜ፣ ኤርትራ እቲ ናብኣ ዘቕንዐ ዝወጽእ ዘሎ መግለጺታት ካብቲ ባሕራ ንምውሳድ ዘሎ ድልየት ዝተበገሰ ምዃኑ ገሊጻ። ሚኒስትር ዜና ኤርትራ የማነ ገብረመስቀል ነቲ ኣብዚ ቅነ ዝዝርጋሕ ዘሎ ሓበሬታታት ኣመልኪቱ ብመንገዲ ናይ ቅድም ትዊተር ናይ ሕጂ ኤክስ ሂብዎ ኣብ ዘሎ ግብረ መልሲ፣ ገለ ናይ ዕንክሊል ከምኡ ድማ ንእሽተይ ፖለቲካዊ ኣተሓሳስባ ዘለዎም ውልቀ ሰባት ኣብዚ ቀረባ እዋን ብኤሪ ኢንፍሉዌንዛ ዝሳቐዩ ዘለዉ እዮም ዝመስሉ። መዓልታዊ ብዛዕባ ምስ ኤርትራ ዝተኣሳሰር ኣሉታዊ ርእይቶታት ኣብ ምልጣፍ እዮም ተዋፊሮም ዘለዉ። ቁጥዐኦም ግን ካብቲ ንኣህጉራዊ ሕግን መትከላት ብሰላም ሓቢርካ ናይ ምንባርን ጥሒሱ ወደብን ባሕርን ጎረቤቶም ንምሓዝ ዘለዎም ተስፋ ዘቖረጸ ሸለልትነት ዝመልኦን ድልየት ዝመጸ እዩ ብምባል፣ ነቶም ብዛዕባ ኤርትራ ኣብ ዝቕነ ኣሉታዊ ሓበሬታታት ዝዝርግሑ ዘለዉ ተግባራቶም ካብቲ ንባሕርን ወደብን ኤርትራ ዘለዎም ድልየት ዝተበገሰ እዩ ብምባል ግብረ መልሲ ሂቡሉ ኣሎ። ሚኒስትር ዜና ኤርትራ የማነ ገብረ መስቀል ከምዚ ዓይነት ጽሑፍ ዝዝርግሕ ዘሎ ኣብዚ ዝሓለፈ ቀረባ መዓልታት ኣብ መንጎ ኤርትራን ኢትዮጵያን ሓያል ወጥሪ ተፈጢሩ ገለ ላዕለዎት ሰበ ስልጣን ከይተረፉ ንሓድሕዶም ግብረ መልሲ ክወሃሃቡ ድሕሪ ምርኣይ ኮይኑ፣ ኣብ ርእሲ ድማ ገለ ኢትዮጵያውያን ኣብ ማሕበራዊ ገጻት ኢንተርኔት ብዛዕባ ዓሰብ ብሓፈሻ ድማ ብዛዕባ ቀይሕ ባሕሪ ኤርትራ ብዝምልከት ዝተፈላለየ ኣለዓዓሊ ዝኾነ ጽሑፋትን ስእልታትን ቪድዮታትን ኣብ ምዝርጋሕ ተዋፊሮም ኣብ ዘለውሉ እዋን እዩ። ሃገራውያን ጋንታት ኤርትራን ኢትዮጵያን ዝሳተፍኦ ዘለዋ ዙር ሩዋንዳ ሎሚ እውን ሳልሳይ መድረኹ ቀጺሉ ኣብ ዝወዓለሉ፣ ንካልኣይ መድረኽ ዝተዓወተሉ ኣባል እስራኤላዊት ክለብ ፕሪምየር ቴክ ዝኾነ ብራዲ ግሊሞር ሕጂ እውን ቀዳማይ ኮይኑ ንሳልሳይ መድረኽ ተዓዊትሉ ኣሎ። ኣብዚ ሳልሳይ መድረኽ ንብራዲ ግሊሞር ስዒቦም ኤርትራውያን ተቐዳደምቲ ዩኤልን ሄኖክን ድማ ካልኣይን ሳልሳይን ደረጃ ሒዞም ኣለዉ። ናይ ሎሚ መድረኽ ካብ ከተማ ሙሳንዘ ተበጊሳ ናብ ደቡባዊ ምዕራብ ብምቕናዕ ኣብታ ምስ ዲሞክራሲያዊት ሪፓብሊክ ኮንጎ ተጸጊዓ እትርከብ ከተማ ሩባቩያ እያ ተወዲኣ። እቲ ትማሊ ንካልኣይ መድረኽ ዝተዓወተሉ ኣባል እስራኤል ፕሪምየር ቴክ ብራዲ ግሊሞር ከኣ ነዛ ናይ ሎሚ መድረኽ ተዓዊትላ ኣሎ። ኣባል ባይክ ኤይድ ኤርትራዊ ዩኤል ሃብተኣብ ካልኣይ ክወጽእ እንከሎ፣ ሄኖክ ሙሉብርሃን ድማ ሳልሳይ ኮይኖም ውድድሮም ዛዚሞም። ብጫ ማልያ ሒዙ ዘሎ ኣባል ቶታል ኢነርጂ ፋብያን ዶቢ ግዜ ከይከሰረ መበል ራብዓይ ስለ ዝኣተወ ብጫ ማልያ ዓቂብዎ ኣሎ። ሎሚ ዓመት ንሳልሳይ ግዜኡ ኣብ ዙር ሩዋንዳ ዝወዳደር ዘሎ ዩኤል ሃብተኣብ፣ እዚ ናይ ሎሚ ዘመዝገቦ ካልኣይ ደረጃ ዓወት ኣብ ዙር ሩዋንዳ እቲ ዝበለጸ ዓወት እዩ። ሎሚ ተቐዳደምቲ ኣብ ዙር ሩዋንዳ 121.3 ዝሸፈነ ውድድር ዘካየዱ ኮይኖም፣ 1740 ሜትሮ ብራኸ እዮም ድማ ደይቦም። ኣብዚ ብቕጽበታዊ ውድድር ዝተወደአ ናይ ሎሚ ውድድር፣ ተቐዳማይ እስራኤል ፕሪምየር ቴክ ብራዲ ጊሊሞር ንመወዳድርቱ በሊጹ እዩ ቀዳማይ ደረጃ ዝሓዘ። ኤርትራውያን ተቐዳደምቲ ዮኤልን ሃብተኣብን ድማ ካልኣይን ሳልሳይን እዮም ወጺኦም። ሄኖክ ኣብ ብጫ ማልያ ብሓሙሽተ ደረጃታት ክብ ክብል እንከሎ፣ ካብ መራሓይ 10 ካልኢት ድሒሩ መበል ሓምሻይ ደረጃ ተቐሚጡ ኣሎ። ዮኤል ብወገኑ ካብ ዝነበሮ ብ11 ደረጃ ክብ ኢሉ፣ ካብ ቀዳማይ ዘሎ 25 ካልኢት ድሒሩ መበል 10ይ ደረጃ ተቐሚጡ ኣሎ። ኣብዚ ናይ ሎሚ መድረኽ ካብ ኤርትራውያን ተቐዳደምቲ ብጀካ ዮኤልን ምሉእ ብርሃንን ዓወት ክብሮም መበል 16፣ ብሰንኪ ትማሊ ዘጋጠሞ ምውዳቕ ሎሚ ምስ ቁስሉ ናብ ጸወታ ዝኣተወ ዳዊት የማነ መበል 17፣ ዓወት ኣማን መበል 19፣ ናሆም ዘርኣይ መበል 19፣ ናታን መድሃነ 22፣ መትከል እዮብ 28፣ ያፌት ሙልጌታ ከኣ መበል 33 ኮይኖም ውድድሮም ዛዚሞም። ካብ ኢትዮጵያውያን ተቐዳደምቲ ድማ ኣብዚ ውድድር ዝበለጸ ደረጃታት ናይ ኢትዮጵያውያን ዘመዝግብ ዘሎ ኣማኑኤል ደስታ መበል 20፣ ገብረ እግዚኣብሄር ገብረ መድህን መበል 29፣ ብዛየ ተስፉ መበል 32፣ ሃይለ ሚካኤል ኣማኑኤል 36፣ ፊልሞን ዘረኣብሩኽ 50፣ ኣማኑኤል ተስፋይ 53፣ ክያ ሮጌራ ከኣ መበል 54 ኮይኖም ውድድሮም ዛዚሞም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።